ካልማይ ጥዕናዊ መርመራ እንታይ ማለት እዩ? ካልማይ ጥዕናዊ መርመራ ብዛዕባ ጥዕናኻ ዝግበር ዝርርብ ኮይኑ ኣካላዊ መርመራውን ዝጠቓልል እዩ። እዚ ሙሉእ ጥዕናን ኣፍልጦ ሓለዋ ጥዕናኻ ክህልወካን ዝሕግዝ እዩ። እዚ ሓበሬታ ብምስጢር ዝተሓዝ እዩ። እዚ ማለት ከዓ ኩነታት ጥዕናኻ ኣብ ከቢድ ሓደጋ እንድሕር ዘይወዲቑ ዶክተር ወይ ነርስ ብዛዕባኻ ዝኾነ ሓበሬታ ንዝኾነ ሰብ ብዘይናትካ ፍቓድ ኣይህቡን እዮም። እቲ መርመራ ዝግበሮ ብናትካ ውሳነ እዩ። እዚ ማለት ከዓ እቲ ዝካየድ ሕክምናዊ መርመራ ዝገበረልካ እንተተሰማሚዕካሉ እዩ። ኣብ ዝኾነ ግዜ ከተቋረፆ ክትሓትት ትኽእል ኢኻ። ይኹን እምበር ናይ ፋልማይ ጥዕናዊ መርመራ ምግባር ጽቡቕ ነገር እዩ። ምክንያቱ ብዝከኣል መጠን ሙሉእ ጥዕና ምህላው ንምርግጋፅ ስለ ዝጠቅም እዩ። እዚ ጥዕናዊ መርመራ ኣብ ዓዲ እንግሊዝ ንዘቕረብካዮ ናይ ዕቕቦ ሕቶ ብዝኾነ መገዲ ኣይፀልዎን እዩ ዝግበረልካ ክጠቕመካ ተባሂሉ እዩ። ኣብ ጥዕናዊ መርመራ መን እዩ ዝምርምረኒ? ኣብቲ ዝገበረልካ መርመራ ወዲ ተባዕታይ ወይ ጓል ኣንስተይቲ ዝኾነ ፍሉይ ዶክተር ወይ ነርስ ክሪኡኻ እዮም። ከማኻ ምስ ዝኣመሰሉ ዕቕባ ዝሓቱ ዘለዉ መናእስያት ናይ መዘራብ ተመክሮ ኣለዎም። ከምኡውን ኣፀጋሚ ተመክሮታት ዘሕለፍካ ክትከውን ከም ትኽእል ይርድኦም እዩ። ቋንቋ እንግሊዝ ጽቡቕ ጌርካ ዘይትኽእል እንድሕር ኮንካ ኣብ ግዜ መርመራ ተርጓማይ ከነዳለወልካ ኢና። ዝኾነ ነቲ ተርጓማይ ትነግሮ ነገር ብምስጢር እዩ ዝተሓዝ። ስለ ዝኾነ ንስኻ እንድሕር ዘይደለኻያ ዝኾነ ሓበሬታ ንዝኾነ ሰብ ክነግር ኣይክእልን እዩ። ከምኡውን ኣብ ግዜ መርመራ ኣላይኻ ወይ መሓዛ ከተምፅእ ትኽእል ኢኻ። እዚ ከም ድሌትካ እዩ። ኣብቲ ግዜ ጥዕናዊ መርመራ እንታይ ዝግበር? ምስ ዶክተርን ነርስን ተራኺብካ ምስጢራዊነቱ በዚ ተሓለወ መንገዲ ብዛዕባ ጥዕናኻ ክትዛረብ ኢኻ። ዝኾነ ዘሸቐለካ ነገር እንተሎ ክሰምዑኻ እዮም። እቲ ዶክተር ወይ ነርስ ኣብ ሃገርካ ከምኡውን ናብ ዩኬ ኣብ ዝፈፀምካዮ ጉዕዞ ብዛዕባ ዘጋጥሙኻ ተመክሮታት ንኽትዛረብ ዕድል ክህቡኻ እዮም። ምክንያቱ እዚኦም ፈጻሜታት ንጥዕናኻ ክጸልዎ ስለ ዝኽእሉ እዮም። ከምኡውን ብዛዕባ ስድራኻን ጥዕንኦምን ክሓቱኻ ይኽእሉ እዮም። እንታይ ይስምዓካ ከም ዘሎ ኩነታት እውን ከመይ ትኽእሎ ከም ዘለኻ ክትሕተት ኢኻ። ብዛዕባ ኣመጋግባ ድቃስ ግብረ ሰገውን ጥዕና ከምኡውን ምትኻኽ ሽጋራ ምስተይ ወይ ምጥቃም ሓሺሽ ትዛረብ ትኸውን ኢኻ። እቲ ዶክተር ወይ ነርስ ዝኾነ ዘለካ ሕቶ ክምልሱልካ ክፍትኑ እዮም። ኣካላዊ መርመራ ክግበረለይ ድዩ? እወ፣ ቁመትካን ክብደትካን ክትዕቀን ኢኻ። ከምኡውን ናይ ዓይኒ መርመራ ገይሮም ቆርቦትካ ሪኦም ልብኻን ሳምቡካን ክሰምዕዎ እዮም። ቀፂሉ እቲ ዶክተር ወይ ነርስ ምኽሪ ክህቡኻ እዮም። እዚ ናይ ጥዕናኻ መርመራ ስለ ዝኾነ ትዛረበሉ ነገራት በዓልኻ ወሰን። ከምኡውን እቲ ዶክተር ወይ ነርስ ንስኻ ኣቐዲምካ ዘይትሰማማዕካሉ ዝኾነ ነገር ኣይገብሩን እዮም። ኮይኑ ግን ሙሉእ ጥዕና ምህላውን ጥዕናኻ መከናኻንን ጽቡቕ ነገር ምኳኑ መዘከር ኣገዳሲ እዩ። ብድሕሪ ጥዕናዊ መርመራ እንታይ ዝግበር? ብድሕሪ ጥዕናዊ መርመራ እቲ ዶክተር ወይ ነርስ ጸብጻብን ናይ ጥዕና ውጥንን ክጽሕፍ እዩ። እዚ ጥዕናኻ ንምሕላው ክንገብሮም ዘለና ነገራት በዝምልከት ምኽሪ ዝህብ እዩ። እዚ ከታበት ናይ ደም መርመራ፣ ሓኪም ስኒ ወይ ሓኪም ዓይኒ ምርኣይ ከካትት ዝክእል እዩ። ናይቲ ጸብጻብን ውጥንን ቅዳሕ ክስደደልካ እዩ። ከምኡውን ኣብ ናይ ጥዕና መዝገብካ ምታን ከኣቱ ናብ ጂፒኻ ክስደድ እዩ። ናይዚ ጽሙቕ ሓሳብ ናብ ማሕበራዊ ሰራሕተኛኻ ናይ ፍሉይ ሞያ ነርስ ከምኡውን ናብ ዝኾነ ኣብ ዝወሃበካ ክንክን ዝሳተፍ ናይ ጥዕና በዓል ሞያ ክስደድ እዩ። እቲ ናትካ ሓበሬታ ክካፍል ዘይትደልዮ እንድሕር ኮንካ ብኽብረትካ ነቲ ዶክተር ወይ ነርስ ሓብር። ብድሕሪ ዓመት ካልእ ናይ ጥዕና ምርመራ ንኽትገብር ክትዕደም ኢኻ። ኮይኑ ግን
ኣብ መንጎ ዝግዜ ዝኾነ ናይ ጥዕና ዘሻቕል ነገር እንተተረኺቡ ናብ ጂፒኻ ክትከይድ ትኽእል ኢኻ ናይ ፋልማይ ጥዕና ወይ መርመራ ክትገብር ተሰማማዕ እንተኾይንካ መርመራ ዝግበረሉ ምኽንያት ከምኡውን ብዛዕባ ጥዕናኻ ንፅሕፎ ጸብጻብ እንታይ ከም ዝኸውን ተረዲኡካ እንድሕር ኮይኑ ነዚ ናይ ፍቓድ ሰነድ ምልኣዮ